ውዒልኩም ክቡራት ተኸታተልቲ መደብ ቪላጆ ቲቪ፣ ንሎማዓንቲ ድማ ሓዳሽ ትምህርቲ ሒዘ መፂአ ኣለኹ። ንሳ ድማኒ ከመይ ጌርና ናይ ፌስቡክ ፍሬንድስና ንሕና ጥራሕ ክንሪኦም ከም ንኽእል ንገብሮ፣ ካልኦት ሰባት ዘይንፈልጦም ወይ ድማኒ ካልኦት ሰባት ክርእዩልና ዘይንደሊ እንተ ደኣ ኮይንና፣ ናይ ፌስቡክ ፍሬንድስና ከመይ ጌርና ንሕና ጥራሕ ከም ንሪኦ ክንገብሮ ከም ንኽእል ከርእየኩም እየ። ቅድሚ ናብታ ትምህርቲ ምእታወይ ግን፣ እቶም ሓደሽቲ ዝኾንኩም ናብ ዩትዩብ ብምኻድ ኣብታ ሒዝኩማ ዘለኹም ሞባይል ወይ ኮምፒውተር ወይ ላፕቶፕ ቪላጆ ቲቪ ኢልኩም ብምጽሓፍ ቻነለይ ክትረኽብዋ ትኽእሉ ኢኹም። እዚኣ እያ። እንተ ደኣ ሓደሽቲ ኮንኩም እዚኣ ከምዚኣ ኢላ ክትጸንሓኩም እያ፣ ቀያሕ ከምዚ ዝበለት ኣብዚ ትርእይዋ ዘለኹም። ናብኣ ብምጥዋቕ ሳብስክራይብ ትገብሩ። ነታ ቃጭል ብምጥዋቕ ድማኒ ኩሉ ግዜ ኣነ ዘዘውረድክዎ ቪድዮታት ወይ ኣፕሎድ ዘዝገበርክዎ ኣብ ግዜኡ ይመጸኩም ማለት እዩ። ሕጂ ኣብዚ ብቐዳማይ ከመይ ጌርና ካብ ዩትዩብ ገንዘብ ንረክብ ትብል ኢለ ክልተ ቪድዮ ሰሪሐ ነይረ። ሓንቲ ብሞባይል፣ ሓንቲ ብኮምፒውተር ክትርእይዎን ትኽእሉ ኢኹም። ከምኡ ዝኣመሰለ ናይ ስፖርት ትምህርትታት፣ ከመይ ጌርና ፌስቡክና ጠቕሊልና ንድምስሶ ዝብል ትምህርትታት እዩ ዘርጊሐ። ክትከታተሉ ትኽእሉ ማለት እዩ። ከመይ ጌርና ኩዕሶ ብነጻ ንርኢ ኣብዚ ከምኡ ዝብል ኣሎ። ባዕልኹም ኬድኩም ትርእይዎ ትኽእሉ ኢኹም ማለት እዩ። ሕጂ ናብታ ትምህርቲ ክሰግር እየ። ካብ ዩትዩብ ወፂና ናብ ክሮም ክንከይድ ኢና። ኣብዚ ጉግል ክሮም ትርእይዎ ተለኹም ኣብዚ ናብኡ ክንከይድ ኢና። ኣብኡ ምስ ከድና፣ ኣብዚ ትርእይዎ ዘለኹም ኣብዚ ናይ ሰርች ኣብኡ facebook.com ኢልና ንጽሕፍ ኢና። ሕጂ facebook.com ኢልና ምስ ጸሓፍና፣ ኣብ ናይ እዚኣ ሕጂ facebook.com ኢልኩም ምስ ጸሓፍኩም ናብ ከምዚ ዓይነት ገጽ ከተምጻኩም እያ። ኣብዚኣ ኢሜይል ኦር ፎን ትብል ዘላ ኣብዛ ላዕሊ፣ ኣብኣ እታ ናይ ኢሜይልኩም እታ ዩዘር ኔምኩም ትእትውዋ፣ ኣብዚኣ ድማ እታ ፓስወርድ ትብል ዘላ ፓስወርድኩም ትእትውዋ ማለት እዩ። ሕጂ ትርእይዎ ተለኹም ናብቲ ናተይ ናይ ፌስቡክ ናብኡ ኣትየ ኣለኹ። ሕጂ ናብዚኣ ትርእይዋ ዘለኹም ናብታ ናይ ሽምኩም ዘላታ ቦታ ኣብዚኣ፣ ሕጂ ናተይ ኣስመራ ሽኮር እንድያ ትብል፣ ኣብኣ ኣስመራ ትብል ዘላ ናብኣ ትኣትዉ ማለት እዩ። ናትኩም ግን ናትኩም ሽም እያ ዘላ ማለት እዩ። ሕጂ ኣብኣ ምስ ኣተኹም ናብዚኣ ትርእይዋ ዘለኹም ፍሬንድስ ትብል ዘላ ናብኣ ትኸዱ። ሕጂ ፍሬንድስ ኢልኩም ምስ ኣተኹም ኣብዚ እንሀለ መጺልኩም ኣሎ። ኩሎም ፍሬንድስኩም ኩሎም ክመጹልኩም እዮም። ሕጂ ኣብዚኣ ርሳስ ትመስል ዘላ ኣብዚኣ ትርእይዋ ተለኹም ከቕርባ እየ። ኣብዚኣ ናብኣ ትጥውቑ። ኣብኣ ኤዲት ፕራይቨሲ ትብል ኣብዚ መጺልኩም ኣሎ። ኣብኣ ትጥውቑ ማለት እዩ። ሕጂ ኣብኣ ምስ ጠወቕኩም ኣብዚ እንሀለኩም መጺልኩም ኣሎ። ፍሬንድስ ሊስት፣ who can see your friends list ዝብል መጺልኩም ኣሎ። ከምኣ ምስ መጸልኩም ሽዑ ኣብዚኣ ፓብሊክ ትብል ዘላ ኣብኣ ትጥውቑ። ሕጂ ኣብዚ ፓብሊክ ክርእዮ ይኽእል እዩ፣ ፍሬንድስካ ጥራሕ ክርእዮም ይኽእል እዩ፣ ወይ ድማ ንስኻ ጥራሕ ክትርእዮም ትኽእል ማለት እዩ። ኦንሊ ሚ ትብል ዘላ ኣብዚኣ ኦንሊ ሚ ትብል ዘላ ኣብኣ ንጠወቕ ማለት እዩ። እንተ ደኣ በይንና ክንርእዮ ደሊና ወይ ድማ ፍሬንድስና ጥራሕ ክርእይዎ ተደሊና ድማ ኣብዚኣ ፍሬንድስ ጥራሕ ትብል ዘላ ኣብኣ ንጥወቕ ማለት እዩ። ወይ ድማ ከምዚ ሓደ ሰብ ጥራሕ ክርእዮ ንደሊ ወይ ዝተወሰኑ ሰባት ጥራሕ ፍሬንድስና ክርእይዎ ንደሊ እንተኾይንና ኣብዛ ካስቱም ትብል ዘላ ኣብኣ ንኣቱ እሞ ኣብኣ ምስ ኣተና ኣብዚኣ ኣሽማት ናይቶም ንደልዮም ሰባት ኣብኣ ጽሒፍና ኣብዚኣ ሽዑ ሴቭ ቼንጅስ ንብላ ማለት እዩ። ሕጂ ካንስል ክብላ እየ። ኣብዚኣ ፓብሊክ ኣትየ ኣነ ጥራሕ ክርእዮም ዝደሊ እንተ ደኣ ኮይነ ኣብዚኣ ኦንሊ ሚ ትብል ዘላ ኣብኣ ይጥውቕ ማለት እዩ። ካብኡ ዳን ኢልካ ኣብዚኣ ታሕቲ ዳን ትብልዋ ማለት እዩ። ዳን ምስ በልኩማ ይቕየረልኩም ማለት እዩ። ሕጂ ግን ኣነ ከምኡ ክገብሮ ስለ ዘይደሊ እዚኣ ኦንሊ ሚ ትብል ዘላ ፓብሊክ ክገብራ ስለ ዝደሊ ናተይ ፓብሊክ ክብላ እየ። ዳን ክብላ እየ። ወዲኤ ኣለኹ ማለት እዩ። ከምዚኣ ጌርኩም ኢኹም ናይ ፌስቡክኩም ፍሬንድስ ካልእ ሰብ ክርእየልኩም ተዘይደሊኹም ተስታይ ትገብርዎ ማለት እዩ። ክትሓብእዎ ትኽእሉ ማለት እዩ። የቐኔለይ ስለቲ ምክትታልኩም። ሳብስክራይብ ምግባር ኣይትረስዑ፣ ሼር ምስ ኣዕሩኽትኩም፣ ኣሕዋትኩም፣ ፍሬንድስኩም ድማኒ ሼር ግበርዋ ኢኹም። ዝኾነ ሕቶ ተለኩም ኣብቲ ናይ ኮመንት ክትጽሕፉለይ ትኽእሉ ኢኹም። ዝኾነ ብዛዕባ ፌስቡክ ሕቶ ተለኩም ድማኒ ከምኡ ኣብ ኮመንት ክትጽሕፉለይ ትኽእሉ ኢኹም። ኣነ ኩሉ ግዜ ድልው እየ ክምልሰልኩም፣ ቪድዮታት ክሰርሓልኩም። የቐኔለይ።